بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين، نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ኣንተ ወይ ከኣቱ ኢለኩም ነይረ፣ ደርደሻ ማለት እያ፣ ንእሽትለይ ብዛዕባ እቲ ሓሳብ ሒዘያ ዝነበርኩ ዓንቶ ክነግረኩም ኢለ። እንሻላህ እተው ስጋብ ትኣቱ መንገዲ ክትጅምር እየ። እስከ ቁሩብ ስጋብ ትእከቡ። أهلا بكم። ናይ ስዊድን ዝተሪፉ ዘሎ ፀሓይ ረኣይዎ፣ ለኣኑ ኣብ ክረምቲ መዘከርታ ይኸውን። እንዳረኣናዮ ፀሓይ እዚ ክንዝክሮ መታን። وعليكم السلام مرحبا، أهلا وسهلا بكم. مرحبا بكم. كيفك؟ الحمد لله أنا بخير حبيبتي. ከመይ ኣለኽ ንስኻትክን? ከመይ ኣለኽ ንስኺ? ኩልኹም ብኸይር? ንሕና الحمد لله ጽቡቕ ኣለና። ተሪፈን ዘለዋ ናይ ፀሓይ ናይ ሳመር ክነስተምትዓሉ ንፍትን ኣለና። ለኣኑ ዳሕራይ የለን እዩ እዚ። ኦኬ፣ እታ ርእስቲ ርኢኹም ኣለኹም ጠብዓን። እሳ ኸዓ እንታይ እያ ትብል? أهلا وسهلا ጣሃ፣ ሰሚራ፣ ኩልኹም أهلا وسهلا بكم، مرحبا بكم። ግዛእትኹም ሰምሃር፣ ሰላም ሰላም። ራህዋ፣ الحمد لله حبيبي، الحمد لله حبيبي። ኩልኹም ዛህራ፣ ጣሃ፣ ኣቡ ሙዓዝ፣ أهلا وسهلا። መን እዩ ካልእ ዝረኣኹ ኾነ? أهلا وسهلا ኩልኹም። ኡም መሓመድ፣ ሜሮን ኣሕመድ ዲን። وعليكم السلام ሜሮን ورحمة الله وبركاته። ኦኬ፣ ክንጅምር ኢና። እታ ርእስቲ ርኢኹም ኣለኹም ብዛዕባ እንታይ ከም ትብል። ድሕሪኡ እቲ ኮመንት ኣይክሪኦን እየ፣ ሕጂ ጠጠው ስለ ዘይብል፣ ንቀሳቐስ ስለ ዝኾንኩ፣ ዳዕለልኩም ክኸይድ እየ። እታ መውዱዕ ኸዓ ብዛዕባ ምንታይ ማለት እያ ኢለኩም ነይረ ስራሕ ምስ ወዳእኹ። ኣይትዘውሪ ገለ እንዳዘውርኪ ኣይትዛረቢ ገለ ዝበልኩምኒ፣ ኣብሽሩ፣ ደሓን ቀስ እንዳበልኩ እየ ዝዝውር። ኦኬ። ስቲከር ከውፅኦ እሞ። ሃይ፣ ጽቡቕ እዩ ዘሎ፣ ሪኢኹሞ። ኦኬ፣ ብዛዕባ ምንታይ ኣነ ክዛረበኩም ደልየ? ብዛዕባ እንታይ ዓይነት ሰብ ምዃንካ ትፈልጥ ዲኻ ዝብል ማለት እዩ። ሰብ ሰብ እንዲና ኩላህና፣ ግን ዝተፈላለየ ዓይነት ሰብ ስለ ዘለና ኣብዚ ዱንያ፣ እቲ ናትካ ፐርሰናሊቲ ማለት እዩ። هل تعلم እቲ ሸኽስያ ናሃትካ፣ ሸኽስያ ናይ ወዲ ሰብሲ ኩላትና ዝተፈላለየ ዓይነት ጠባይ፣ ዝተፈላለየ ዓይነት ድልየት፣ ዝተፈላለየ ዓይነት ኣክት ኣብ ኩሉ ንገብሮ፣ ዝተፈላለየ ዓይነት ትምኒት። ኩላትና ደቂ ሰባት ሲ ካብ ሓደ ናብ ሓደ ብጣዕሚ ንፈላለ ኢና። ሕጂ ንሕና ሲ፣ ኣነ፣ ንስኹም፣ ንስኻ፣ ኩላትና ሲ እንታይ ዓይነት ሰብ ምዃንናስ ንፈልጥ ኢና? ብዛዕባ ነብስናስ ንፈልጣ ዲና? እንታይ ዓይነት ሸኽስያ፣ እንታይ ፐርሰናሊቲ ምዃናስ ንፈልጣ ዲና? ምኽንያቱ እዚኦም ናይ ዑለማእ ነፍስ ወይ ድማ እዞም ናይ ሳይኮሎጂ ምሁራት ማለት እዮም፣ ዝተፈላለየ ዓይነት ሰብ ከም ዘሎ ኣቐሚጦሞ እዮም ብዕልሚ። ብጣዕሚ ሰፊሕ ዕልሚ እዩ ብዛዕባ እዚ ጉዳይ እዚ። ሕጂ ሲ ንሕናስ ንፈልጥ ዶ ኣይንፈልጥን ዝብል ሕቶ እዩ ኣነ ኣልዒለ። እሱ ከዓ እንድሕር ነብስኻ ትፈልጥ ኮንካ፣ መንነትካ፣ መንነትካ ናይ ሃገር፣ ናይ ገለ፣ ናይ ገለ ኣይኮንኩን ሕጂ ዝብል ዘለኹ ኣነ። ጠብዓን ኣብ ኩሉ ይኣቱ እዩ። እንታይ ዓይነት ሸኽስያ ከም ዝገብረካ እዩ፣ ከም ትኸውን ዓቢ ግደ ይጻወት እዩ። እቲ ዝዓበኻሉ ኢንቫይሮንመንት ወይ ድማ ሚልዮ ይበሃል። ስዊድን ወይ ድማ እቲ ቢ ኣብ ተቐመጥካሉ ይኹን፣ ብፋሚሊ ድዩ፣ ብሃገር ድዩ፣ ሓታ ብወይዘር ከይተረፈ ኣብ ሳመር ዝቕመጥ ወይ ድማ ኣብ ጸሓይ ቦታ ዝቕመጥ ሰብን ኣብ ክረምቲ ዝቕመጥ ኩሉ ግዜ ወይ ድማ ዓዲ ቁሪ ዝቕመጥን ሓደ ኣይኮነን ጠባዩ ሰብ። ኣብዚ ዓዲ ሕጂ ምሳሌ ንኣብነት ስዊድን፣ በቃ በረድ እዩ። በረድ፣ እቲ ወይዘር በረድ፣ ስምዒት በረድ፣ ኩሉ ዝሑል፣ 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 ዝሑል እዩ። ኣነ ኸዓ ዝሕል ኣይፈቱን እየ። ካልስ፣ ካልስ ኣይፈቱን ኣብ ኩሉ ነገር። ኣነ ዝፈቱ ኣብ ኩሉ ዋዒ፣ ያዕኒ፣ ኣብቲ ወይዘር ዋዒ ክኸውን ደስ ይብለካ፣ ኣብቲ ጠባይ ከማነይ፣ ወላ ዝሑል ቆልዓ ከማነይ ከምዚ መራ ዝሑል ኣነ ደስ ኣይብለንን። ንኣብነት፣ እተን ማናቱ ደቀይ ናይ ስዊድን ዓይነት ጠባይ እዩ ነይርወን። ቀስ ኢለን እየን ዝዛረባ። ሕጂ መፅአን ክሕክያለይ ከለዋ፣ ህድእ ኢለን እየን ዝሕክያለይ። ሕጂ ኣነ ዓቕለይ ፅብብ ኢለን፣ ቀልጥፋ እሞ ድሕሪኡ ከበጠረሽቱ። ባሄንደ እንታይ ኮይኑ፣ እንታይ ተረኺቡ? ያዕኒ፣ ሃቱ ምን ልኣኽር ይብለን። ቀልጢፍክን ኻርጃን እንዱኒ፣ እንታይ እዚ? ካብቶም ደቂ ኻማን ይፈላለዩ እዮም። እቶም ዓበይቲ ክልተ ደቀይ ውዕያት እዮም። ማለት፣ ከምቲ ናተይ ተምፕራመንት እዩ ዘለዎም። ሕጂ ንሰን ግን ብተፈጥሮኦም ኮይኑ መይሰካ ምስቲ ናይቲ ዓዲ ጠባይ ወሲደን ግዲ ኮይነን፣ ይፈላለዩ። ሕጂ እንታይ ክብል ደልየ፣ ያዕኒ ንሕና ሲ ዓቢ ግደ ጻወት እዩ ኣብቲ ሕብረተሰባትና ዝዓበናሉ ይኹን ዝሰማዕናዮ ተማሃርናሉ ብዙሕ ነገር እንድዩ ግደ ጻወት። ሕጂስ ከመይ ጌርኩም ትፈልጡ ዶ ብዛዕባ ናትኩም ሲ መንነተይ? ኣነስ ከምዚ እየ፣ ኣነ ንኣብነት ኣክቲቭ እየ። እንታይ ትፈልጡ ብዛዕባ ነብስኩም? እንታይ ጠባያት? ሓራቕ እየ፣ ለጋስ እየ፣ እስታት ጥራይ ዘይኮነ፣ ሕጂ ነዚ መፍለጢ ከዓኒ ዕልሚ ገይሮምሉ። ሕጂ ኣነ ብምንታይ ካብ ቀደመይ ይፈቱ እንደ ነይረ፣ ሕጂ ኣጋጣሚ ትማሊ ኣብ ፌስቡክ ሲ ናይ ሓንቲ ትመፀኒ ማለት እያ። ጓል ምንታይ መስለኩም? ጓል ሶርያ እያ። ኣይሰሚዐ ኣይፈልጥን ብዛዕባ ሰራሕተን። ብጣዕሚ ደስ ኢሉኒ ክነግረኩም። ምፅእ ኢላ ትዛረብ ነይራ ብዛዕባ هل تعرف شخصيتي ወይ ድማ ናትካ ፐርሶናሊቲ ትፈልጥ ዶ ዝብል ሕቶ ብዛዕባኡ ክትዛረብ ጀሚራ። ሕጂ ገሊፃ፣ ገሊፃ ማለት እዩ፣ ብዙሕ ኣይተዛረበትን ከማነይ። እንታይ ኢላ? ኣነ እውን ዝፈልጦ ማዕሉማት እንድዩ ቀደም ነይሩ። እዚኦም ሳይኮሎጂ ዘቐምጥዎ ሓደ ሰብ ሰውዳዊ ይበሃል ወይ ድማ በነፍሰጂ ብሕብሪ ብገለ ገሊኡ ሰብ ስቕ ኢሉ ምሽ ኣሎ፣ እንታይ ሽሙ ከምዚ ዝኾነ ነገር ተመፀሲ ናብ ክፉእ ጥራይ ዝሓስብ ሓደ ሰብ ከምኡ ኣሎ። ሙተፋኢል ዘይኮነ በቃ ስቕ ኢሉ ጭንቕንቕ ዝእቱ ሰብ ኣሎ። ገሊኡ ሰብ ከዓኒ ኢዚ ዝወስዶ ኩሉ ነገር፣ ረቢ ይፈልጥ ዝብል ያዕኒ ይፈላለዩ። ሕጂ ብዛዕባኡ ከምኡ ትዛረብ ነይራ። እንታይ ኢላ? ኣነሲ፣ ካብ ቀደም ይግደስ ነይረ፣ ግን ሕጂ ከዓኒ ቴክኖሎጂ በዚ ዕልሚስ ኣመሓይሾሞ። እሞ፣ ሓንቲ ኣላሲ ወደይ ኣምፂኡ፣ ኣይኣምነላን ነይረ፣ ግን እሚኑኒ ትብል ማለት እዩ ብዛዕባ ናሃታ። እዚኣ ከዓኒ ኣብ ጉግል ኣቲኹም ኣላትኩም ብእንግሊዝ፣ ብዓረብኛ እውን ተተርጊሙ እዩ፣ ግን እቲ ቤስት ብእንግሊዝ ተኽእሉ ተኾንኩም ኢላ፣ ግን ብዓረብኛ እውን ኣሎ እያ ትብል ማለት እዩ። ኣነ ገና እታ ናታ መሓደራ ከይወዳእኹ ኣብ፣ እንታይ ሽሙ ኣብ ሞል እየ ነይረ። ብጣዕሚ ስሒቡኒ። 36 ሕቶ ማለት ኣሎ፣ ትምልሰሉ። ድሕሪኡ እንታይ ዓይነት ሰብ ምዃንካ ይነግረካ ማለት እዩ። ኣትየ ጠጠው ኢለ ገዲፈ፣ እቲ ስራሐይ ከይደ ክገብሮ ገዲፈ ጠጠው ኢለ ጀሚረ ማለት እዩ ክምልሰን ነተን ሕቶ። መሊሰ 36 ሕቶ መሊሰ። ድሕሪኡ እስኻ እንታይ ዓይነት ካራክተር ከም ዘለካ ይነግረካ ማለት እዩ። ወላሂ እሳ ንባዕላ ከምኡ እንድያ ኢላ፣ ግን ኣብቲ ናትካ ክትኮን ኢላ ሲ ኣነ ሲ ኣይኣምነሉን ነይረ፣ ግን ወደይ ሓደ መዓልቲ እቲ ሕቶታት ኣምፂኡ ኣብ ገዛ ኮይንና ሓቲቱና። ምስ ሓተተ ማለት እዩ፣ እቲ ሕቶ መሊስናዮ። ድሓር ኢላ ብዛዕባ ናተይ ፐርሶናሊቲ ምስ ኣንበብክዎ ሲ ሰንቢደ ኢላ፣ ፍጹም ኣይኣመንኩን። ከመይ ገይሩ ማዕረ ከምዚ ሙተጣቢቅ፣ በቃ ትኽክል እንታይነትካ ዝገልጽ ኮይኑ ማለት እዩ። ሕጂ ከምኡ ምስ ሰማዕክዋ ከም ዝብለኩም ዘለኹ እትው ኢለ ንዓኣ እቲ ናሃታ፣ እንታይ ሽሙ እቲ ስፒች ናታ ወይ መሓደራ ናታ ከይወዳእክዎ ናብኡ ኣትየ ማለት እዩ፣ ናብቲ ሕቶን መልስን። ይምልስ 36። ደሓረይ፣ ብእንግሊዝ እንታይ ዓይነት ምዃንካ NIT ገለ ዝብል ኣሎ፣ ከምኡ ሂቡኒ። ኣነ ግን ብዓረብ እየ ገይረዮ፣ ጠብዓን ብዓረብ ስለ ዝቐለኒ ካብ እንግሊዝ። ወላሂ ሰንቢደ፣ ስብሓንላህ። ብጣዕሚ፣ ብጣዕሚ ገሪሙኒ። እመኑ ኣይትእመኑ፣ ስብሓንላህ። እቲ ናሃትካ ካራክተር ሲ ኮፍ ኣቢልዎ ኩሉ ነገር። ከምዚ ዓይነት ሰብ ኢኻ። ደሓር ጠብዓን እቲ ሕቶታት ዝመጽእ ናይ ግድን እንታይ ሽሙ ብቕንዕና ክትምልስ ኣለካ። ምስ ኢልካ ከምዚ ግን እንታይነትካ ንክትፈልጥ፣ ኣብ ስራሕኻ ዲኻ፣ ኣብ ናይ ውሳኔታት ትሕልፎ ዲኻ፣ ምስ ፋሚሊኻ ድዩ፣ ምስ ደቅኻ ድዩ፣ ኩሉ ተፈላለየ ዓይነት ሪሌሽን ዘሎ ማለት እዩ። እንታይ ዓይነት ሰብ ምዃንካ፣ እንታይ ትፈቱ፣ እንታይ ትጸልእ፣ ከመይ፣ ወላሂ ልዓዚም ገሪምኒ። ኣንቢበዮ፣ ኣንቢበዮ፣ ደሓር እቲ ናትካ ጽቡቕ ሳይድ ይነግረካ፣ እቲ ሕማቕ ሳይድ ናትካ ይነግረካ። እንታይ ዓይነት ኢኻ ኸኒ? ኣነ ሕጂ ካብቶም ምዕማርይን ኢሎምኒ። ገሪምኒ። ምዕማሪ ማለት ሃናጺ ማለት እዩ። ካብቶም ሃነጽቲ ኢኻ ዝብል ፐርሶናሊቲ ኢና ኣነ ናተይ ነይሩ። ኢንሻላህ ወላ ኣብቲ ታሕቲ ከውርደልኩም እየ እቲ ሊንክ። ሕጂ ምዕማሪ ማለት ሃናጻይ ኮይኑ፣ እንታይ ዓይነት እዩ ፍልጠቱ፣ እንታይ ዓይነት እዩ ክእለቱ፣ እንታይ ደስ ይብሎ፣ እንታይ ደስ ኣይብሎን፣ ምስ ሰብ ከመይ ይሰማማዕ ድዩ ኣይሰማማዕን፣ እንታይ እዩ ዘሕርቆ፣ እንታይ እዩ ዘሐጉሶ። ወላሂ ገሪሙኒ፣ ገሪሙኒ። ያኒ ስፔሻሊ ድማ ያኒ፣ እቲ ናሃትካ ኩሉ ሳይድ ዝገልጾ ምዃኑ፣ እቲ ጸቡቕካ ሳይድ ይገልጸልካ፣ እቲ ሕማቕ ሳይድ ሰልብያት ናትካ ከኣ፣ ኖ ፐርፌክት ይኾንካ ወዲ ሰብ ኢኻ፣ ጎደሎ ኣለካ ኩሉ ግዜ። ሕጂ ኦኬ፣ ኔክስት ድያ፣ ኔክስት ድያ መስለኒ። ዋላስ ቀይሮሞ እዮም። ኣበይ ደኣ ኣሎ እስከ? ኦኬ፣ ሓንሳእ ይተለይ እሞ ኣሎ፣ እታ ኔክስት ድያ። ሕጂ፣ እቲ ናሃትካ፣ እቲ ጽቡቕነቱ ኣነ እንታይ እዩ ደስ ኢሉኒ? እቲ ጽቡቕ ጥራይ ሰብ ዘይኮነስ፣ እቲ ሕማቕካ ከኣ ክተመሓይሾ ትኽእል ዝግብኣካ ነገራት ይገልጸልካ ማለት እዩ። ጠጠው ክብል እየ ምጽንሑ፣ ጠጠው ኢለ ሕጂ ብዛዕባ ትሪ ከዕለኩም እየ። እዚ ቦታና እዚ ከርእየኩም እንታይ ይበሃል እዚ፣ ሓደ ሹቕ ናብ ሓደ መሩስታ ዝበሃል እዚ ስዊድን ኣውትለት ይበሃል። ትፈልጥዎ እዚ ሩስታ ዝበሃል ሹቕ እዩ፣ ዱካን እዩ። እንታይ ክገዝእ መፅየ ዘለኹ እሞ ፅንሑ። ሕጂ ዘኪረ ድሓር ከይርስዖ። ኦኬ፣ ኣብዚኣ ጠጠው ክንብል ናብዚኣ ፅላል። ድሓር ከኣ እዚ 10 መሲሉኩም። እዚ 10 እዩ ናይ መኪና። ኦኬ። ኣሰላሙ ዓለይኩም። ኦኬ። ሕጂ ሲ፣ ኦኬ፣ ኣብዚ እኳ የለን እምበር መንበብኩልኩም ነይረ፣ ኣብቲ ሓብቱ ሓደ ሞባይል እዩ ስለ ዘሎ። ንምንታይ እዩ እዚ ነገር እዚ ዘድልየና እንድሕር ኢልና ሲ፣ ናብ ምንታይ መውዱዕ ክመጽእ ደልየ ስለ ዘለኹ፣ እሱ ከኣ ብዛዕባ፣ ቀዳማይ ነገር ናትካ ፐርሶናሊቲ ክትፈልጥ ኣለካ። እንድሕር ፐርሶናሊቲ ናትካ ፈሊጥካ ሲ፣ ንብዙሕ ነገር ቀሊል ይገብረልካ ማለት እዩ። መንነትካ እንታይ ኢኻ፣ እንታይ ሕጉሰካ፣ እንታይ ትጸልእ፣ ወላ እቲ ምሳኻ ዝነብር ከማነይ እንድሕር ዝፈልጥ ኮይኑ፣ እንታይ ዓይነት ሰብ ምዃንካ ኣይገርሞን እዩ። ብዙሕ ነገር ሪኣክሽን ክትገብር ከለኻ ኣብ ዝተፈላለየ ጉዳይ ማለት እዩ። ስለዚ፣ እንሻኣላህ ብእንግሊዝ ኣቲኹም እውን፣ እዚ ቴስት ናይ ፐርሶናሊቲ ዝብል፣ ኣቲኹም፣ ወላሂ ብጣዕሚ እዩ ደስ ዝብለካ። ኣነ ብጣዕሚ ደስ ኢሉኒ፣ ለኣኑ ፍዕለን እቲ ናሃተይ ጠንካራ ጎንታት ነጊሩኒ ማለት እንታይ ዓይነት ሰብ ምዃነይ ፍዕለን፣ ትኽክል እዩ። ለኣኑ ሓደ ሰብ ዝፈልጥ ነብሱ እንድሕር ኮይኑ ይፈልጥ እዩ። ወላ እቲ ናሃትካ፣ እንታይ ትጽሕፉ ኣለኹም? ሰነፍ ጎኒ ከኣኒ፣ እንታይ ኢልካ? እንታይ ይበሃል? እንታይ ሕቶታት? እወ፣ እቲ ሕቶታት ይገርመኩም። ሕቶታት እንታይ ነይሩ መስለኩም? ኣብ ስራሕ ንኣብነት ከመይ ኢኻ? ምስ መሳርሕትኻ ዲኻ ወይ ምስ ሓላፊኻ? እንታይ ዓይነት ሓላፊ ስራሕ ትፈቱ? መሰለን ንኣብነት ሓደ እቲ ሓላፊኻ ናትካ እንድሕር፣ ሓያል ኮይኑ፣ ጽቡቕ ኮይኑ ስራሕኻ ክትምዕብል ዝደልየካ ሰራሕተኛ ወላ ሕማቕ ጠባይ ተኾይኑ ዲኻ ደስ ዝብለካ? ወላስ እዚ፣ ዘይግደስ ናትካ ምዕባለ ግን፣ ኣብኡ እንከሎ፣ ጥዑይ ዝኾነ እንታይ ትፈቱ? ኣብነት ሕጂ፣ መን እዚ? ኦኬ፣ ሰሚር ዑመር ሄዶ፣ ሄዶ፣ ኣላ መዓክ። ኣየድልየካን እዩ ናብዚ ምእታው። ኣነ ቅድሚ ሕጂ ኢለኩም ነይረ እንዴ ብሎክ፣ ኣይገብርን እየ ምሽ ኢለኩም ነይረ። እዚኦም ናይ ምንታይ ከም ምዃኑ ዝፈልጦም ሰባት ግን ኣብዚ ተምላስ እንዳተሰምዖም እንታይ ገበሩ? እዚ ከይዱ ኣብ ካልእ ቦታ ከይዶም ግዜኦም ይጠቐምሉ። ንሕና ከዓኒ ምስቲ እዚ ሓደ ካብቲ ታእሽሙ እዩ። ስብሓንላህ፣ እዚ ስሚ ምብታን ኣብ ሓደ ኣብ ዝኾነ ቦታ ከድካ፣ ኣነ እቶም ናይ ቴክኖሎጂ ከምኦም ምግባሮም ብጣዕሚ ዝገርመካ እንድዩ። ንምንታይ እቲ ኣንዋዕ ናይ ሰብ እንታይ ከም ዘሎ፣ ከመይ ገይሮም ከጥቅዕሉ ከም ዝኽእሉ፣ ዝተፈላለየ ሰብ ስታት ክትርኢ ከለኻ ብጣዕሚ እዩ ዝገርመካ። ሕጂ እቲ ናይ ሸኽስያ ናህና ምፍላጥ ዘድልየና፣ ብሕልፊ ከዓ እዚኦም ሓደሽቲ ትውልዲ፣ ሓደሽቲ ጀነሬሽን ከዓ ናይ ግድን ከምኡ ክትገብሩ ኣለኩም። ምክንያቱ እቲ ኣነፍስያ ናህናሲ፣ ኣነፍስ ልበሸርያ ኖርማሊ፣ ያዕኒ ረብል ዓለሚን ሲ ጽቡቕ ብዙሕ ነገር ኸይሪ ሒዛ ክትፍጠር እንከላ። ላኪን ምስቲ ዙሩፍ፣ ምስቲ ቢኣ፣ ምስቲ ፋሚሊ ዝዓበናሉ፣ ምስቲ ሽግራት ግን ተፈላለየ ጽልዋ ይገብረልና እሞ ንሕና ከዓ ንቕየር ማለት እዩ። ካብቲ ጽቡቕ ሃዋህው ዝነበረና ካብ መጀመርታ ተፈጥሮና ናብ ሕማቕ፣ ያዕኒ ይፈላለ እዩ ሰብ ካብ ሰብ ማለት እዩ። እቲ ናይ ህይወት ሽግራት፣ እቲ መሻክል፣ እቲ ተፈላለየ ነገር እስታት የብጽሐና ማለት እዩ። ስለዚ እታ ነፍስያ እንድሕር ፈሊጥካያ ከዓ፣ ሓታ ቁርኣን ስብሓንላህ፣ እቲ ዲንና ከዓ ስብሓንላህ ረብል ዓለሚን ከምቲ ዝበለና ማለት እዩ፣ ያዕኒ ኣልየውመ ኣክመልቱ ለኩም ዲነኩም ወኣትመምቱ ዓለይኩም ኒዕመቲ ወረዲቱ ለኩም ልእስላመ ዲና። ብጣዕሚ ዝገርመካ፣ ያዕኒ ዘይተዘረበሉ ዘይነገረሉ ቁርኣን ነገር የለን። ብስሚላህ። ኩሉ ነገር ሲ ተዛሪብሉ እዩ። ስለዚ ኣብ ቁርኣን ንኣብነት ሕጂ ብዛዕባ ነፍስ ክንዛረብ እንድሕር ኮይና፣ ኣነፍስ ለዋማ፣ ኣነፍስ ኣልኣማረቱ ብሱእ፣ ኣነፍስ ልሙጥመኢና፣ ተፈላለየ ነፍስ ኣለዋ። እዚ ከዓ ሓደ ካብኡ ማለት እዩ። ኣብ ቁርኣን ከማን ተዛሪብሉ እዩ። ብዛዕባ ነፍስኻ ክትፈልጥ ኣለካ፣ ድሌትካ ክትፈልጥ ኣለካ። ስለዚ እታ ነፍስያ፣ ያዕኒ ንኣብነት ነፍስ ለዋማ ኩሉ ግዜ ገለ ነገር ጌርካ ኩሉ ግዜ ትወቕሰካ። እዚኣ ዝገበርካያስ ጽቡቕቲ ኣይኮነትን፣ እዚኣስ ረቢ ይፈትዋን እዩ። ከምዚ፣ ያዕኒ ትሉም ባዕላ ትወቕሰካ ነብስኻ ማለት እዩ። ኣነፍስ ልኣማራ ከዓ ገሊኡ ሰብ ከዓ በቃ ንሕማቕ ንክገብር ትደፋፍኦ፣ እታ ነፍሱስ ናብ ሕማቕ ጥራይ ክጓየ ትደፋፍኦ ማለት እያ። ወነፍስ ልሙጥመኢና ከዓኒ እጥሚእናን ዘለዋ፣ ኣብ ረባ ተወኪላ ትኸይድ ኣለዎ። ናቱ ከማን ተፍሲል ብዙሕ ኣለዎ ማለት እዩ። ግን ብሓፈሽኡ ግን ከምኡ ዓይነት ትመስል ማለት እያ። ስለዚ ንሕና እቲ ነብስና፣ ቀዳማይ ነገር ፐርሶናሊቲ ናህና ክንፈልጥ ኣለና። እንድሕር ነብስና ፈሊጥና ኸ ናብ ምንታይ ክወስደና እዩ? ናብቲ ነብስኻ ክትፈቱ ከም ዘለካ። ቀዳማይ ንእሽተይ ዘኪረልኩም ነይረሲ፣ ንሕና ነብስና ክንፈቱ ኣለና ዝብል ኣርእስቲ ማለት እዩ። ብተፈላለዩ ሰባት ከዓ ደዊሎምለይ ኣዕሚቕኪ ብዛዕባኡ ዝተትገልጸልና ዝብል ነይሩ። እሱ ከዓ ንምንታይ እዩ? ንሕና ኖርማሊ ኣብቲ ሕብረተሰባትና ማለት እዩ፣ ኣብቲ ሕብረተሰባትና ነብስኻ ምፍታው ማለት ከምዚ ሕማቕ ኔጋቲቭ ጌርና ኢና ተማሂርናዮ፣ ወይ ድማ ከምዚ ኣናንያ ኮይኑ ይስምዓና። ላኪን እንድሕር ርኢኹሞ፣ ዓፍወን፣ ኣሰይ ግበርኪ ኢላትኒ በኑት። ወላሂ እዋ፣ ከምኡ ተማሂርና እንዲና በኑት። እንታይ ዝብሉ ምስላ ብትግርኛ ይመስሉ መስለኩም? ክምስሉ ከለዉ ካብታ ክፉእ ዝገብሩኻሲ ክፉእ ዝምህሩኻ ኢሎሞ። ሓቂ እኳ እዩ። እስኻ ያዕኒ ብሑስኒ ንያ ንኹሉ ሰብ ክትከዶ ትደሊ፣ ግን ሓደ ሓደ ግዜ ግን እቲ ሰብ የግድደካ እዩ ማለት እዩ ከምኡ ክትገብር። ምኽንያቱ ኣድላይ ኣይኮነን። ኢሪቴት ዝገብረካ ሰብ እንታይ ኣለዎ? ካልእ ቦታ ይኺድ። ፈንታይ እዩ እቲ ሸኽስያ ናህና ክንፈልጥ እንድሕር ክኢልና፣ ናብቲ ካልኣይ ስቴፕ ንበጽሖ ከዓኒ እታ ነብስና ከመይ ጌርና ትሪት ንገብራ፣ ከመይ ጌርና መጀመርታ ነብስኻ እንድሕር ዘይተኻናኺንካ፣ ነብስኻ እንድሕር ዘይተገዲስካ፣ በቲ ረብል ዓለሚን ዝበለና ማለት እዩ፣ ምስቲ ሓላፍነት ዘለካ፣ ያዕኒ ካብ መጀመርትኡ ኩሉ ግዜ፣ ብዙሕ ግዜ ንሕና እንታይ ኢና ንኸውን? ኣብ ሓላፍነት እንድሕር ኣለና ኮይንና ናብቲ ሓላፍነት ነድሕን፣ ነድህብ። ነቲ ሓላፍነትና ሓደ ሓደ ግዜ ካብ መጠን ንላዕሊ ንገብሮ፣ ካብ መጠን ንላዕሊ ንግደሰሉ፣ ካብ መጠን ንላዕሊ ንህቦ። እሱ ካልእ ነጥቢ ምጺና ስጋብ ነልዕሎ ጉድኣቱን ጠቕሙን ማለት እዩ። መጀመርታ ግን ክንፈልጥ ዘለና እቲ ነፍስያ ናህና እንታይ ዓይነት ሰብ ምዃንና፣ እንታይ ካራክተር ኣለና፣ ካበየናይ ጉሩብ ኢና፣ ካበየኖም ዓይነት እዮም እቶም ነፍስያታት ዝተፈላለየ ዓይነት ዘለዉስ ካብኣቶምሲ እንታይ ዓይነት ሰብ ኢና? ምኽንያቱ ነብስኻ እንድሕር ትፈልጥ ኮንካ ነቲ ትፈትዎን ትጸልኦን ርኢኻ ትግደሰሉ ማለት እዩ። ንኣብነት ነብስኻ ዘሕርቃ ነገር እንድሕር ኮይኑ ኣይትገብሮን። ንምንታይ ዘሕርቃ እታ ነብሰይ? ንምንታይ ዘጉህያ? ንምንታይ ዘሕዝና? ያኒ ኣነ ሓታ ላዝም እታ ነብሰይ ክፈትዋ ኣለኒ። ንሕና እንድሕር ርኢናዮ ኣብቲ ሕብረተሰባትና እቲ ነብሱ ዝፈቱ ኣናኒ፣ እዚ ደኣ ነብሱ ዝፈቱ ይበሃል፣ ግን ኩሉ ሰብ ኬር ዝገብረሉ ግን ነቲ ነብሱ ዝፈቱ ሰብ እዩ። ነቲ ካብ መጠን ንላዕሊ መስዋእትነት ዝኸፍል ግን መብዛሕትኡ ግዜ ኣብቲ ሕብረተሰባት፣ ኣብ ዝኾነ ሕብረተሰብ ይነዓቕ እዩ። ምኽንያቱ ባዕሉ ነብሱ ዘየኽበረ፣ ባዕሉ ነብሱ ዘይፈተወ ካልእ ሰብ ኣይኽብሮን እዩ። እቲ ነፍስ ልበሸርያ፣ እቲ ናይ ወዲ ሰብ ኣተሓሳስባን ናይ ወዲ ሰብ ኣእምሮን ከምኡ እዩ ኮይኑ። ስለዚ ኩሉ በቦትኡ ክትቦ ኣለካ። ስለዚ ብነብስና ክንጅምር ኣለና። ንሕና እዚ ነገር እዚ ኣየምሃሩናን። ካብ መጀመርታ ካብ ገዛ ናብ ገዛ ይፈላለ እንድዩ፣ ግን ነብስኻ ፍቶ ዝብል ኣነ ብቆልዓይ ኮይነ ሰሚዐ ኣይፈልጥን። እንድዒ ንስኻትኩም ሰሚዕኩም ትኾኑ። ነብስኻ ንቐደም፣ ምናልባት ኣብ ምስ ዓበኻ ሰብ ነብሱ ከብር ኣለዎ ይብለካ። መዓስ? ኣብ እርጋንካ ወይ ድማ ዓቢ ምስ ኮንካ መዓስ ዘይትፈልጦ ካብ መጀመርታ? ካብ መጀመርታ ክትመሃሮ ኣለካ እምበር። እዚ ነገር እዚ ቆልዓ ከሎ ኣትሒዙ ጀሚሩ ነብሱ ከኽብር ኣለዎ፣ ነብሱ ክፈትው ኣለዎ። ይዕዝ ነፍሱ፣ ዕዘት ነፍሲ ክስምዖ ኣለዎ፣ ክብረት ነፍሲ ክስምዖ ኣለዎ፣ ከይሓለፈ ካብ ገደቡ ማለት እዩ። ዝኾነ ነገር ካብ ገደብ ክሓልፍ እንከሎ፣ ያኒ ኢዛ ዛደ ዓን ሓዱ ኢንገለብ ድዱ ይብልዎ። ካብ መጠን ንላዕሊ እንድሕር ሓሊፉ ዝኾነ ነገር፣ ወላ ፍቕሪ፣ ፍቕሪ ንባዕሉ፣ ብጀካ ምስ ረቢ ተዘይኮይኑ፣ ንወዲ ሰብ ከማን ካብ መጠን ንላዕሊ ተፍቂርካዮ፣ ተፈቲኻዮ፣ ቆልዓኻ ድዩ፣ ወላ ሰብኣይካ ድዩ፣ ሰበይትኻ ድዩ፣ ካብ መጠን ንላዕሊ ተኾይኑ ፊግዕ ይብሎ። ኣይቅበሎን፣ ደስ ኣይብሎን። ስብሓንላህ። እዚ ነፍስ ልበሸርያ ስለ ዝኾነ ክንፈልጥ ኣለና ማለት እዩ። ስለዚ ንምንታይ እዩ ሕጂ እቲ ነብስና ምፍታው ዘድልየና? ክንፈልጥ ዘለና፣ النفس البشرية بطبيعتها نقية تحمل كل الخير، ولكن بمرور الحياة بتغيير كل ذلك، يتغير كل ذلك، ولكن نقاوم كل مصاعب ومشاكل الحياة. يجب علينا حب أنفسنا حتى نستطيع أن نعيد لها طبيعتها النقية وكل الخير الذي تحمله حتى تستطيع أن تعيش بطريقة صحيحة ويكون لها دور إيجابي وفعال في المجتمع الذي تعيش فيه. ሕጂ እታ ነፍስያና ሲ ካብ መጀመርታ ጽርይቲ ጽፍፍቲ ነይራ እሞ፣ ከምዚ ንኣብነት ሕጂ ንበል ሓንቲ ኣልማዝ ኣብ ጓሓፍ ክትጉሕፋ ከለኻ፣ ሓመድ ይወድቃ፣ ገለ ርስሓት ይወድቃ፣ ገለ ደሓር ሓደ ሰብ ተረኺብዋ ከይዱ ወሲዱ የጽርያ፣ የብላ፣ ያዕኒ፣ ኣብ ቦታኣ ትምለስ እንደገና ከምቲ ዝነበረቶ ማለት እዩ። ንሕና ኸኣ ከምኡ ኢና። ካብ መጀመርታና ሲ ክፉኣት ኣይኮናን። ረቢ ክኸልቀና ከሎ ንምንታይ ኣነ ኩሉ ግዜ ከም ዝብለኩም ምስዞም ቆልዑት፣ ብቆልዑት ክትሪኦ ከለኻ፣ መብዛሕትኡ ግዜ ጽፉፋት እዮም፣ ክፍኣት የብሎምን፣ ገርሂ እዮም፣ ግልጺ እዮም፣ ስምዖም ይዛረቡ፣ እንታይ ይስምዖም፣ እንታይ ደልዩ ይዛረቡ። ዝፈትውዎ ሰብ ተኾይኖም ብጣዕሚ፣ ብጣዕሚ ፍቕሪ የርእይዎ። ዝጸልእዎ ሰብ ተኾይኖም ከኣ ማንም ኣይዓጅቦምን፣ ኣየርእዩን እዮም ማለት እዮም። ሙጃመላ የብሎምን። ሓቂ እያ። እታ ሓቂ ሓቂ እያ፣ ንቕድሚት ንድሕሪት ኣይብሉን ማለት እዮም። ስለዚ ካብ መጀመርታ ከምኡ ኮይና ተንጸንሕ ነርና። ስብሓንላህ፣ ከመይ ጽቡቕ ነይሩ። ላኪን እቲ ሱነት ልሓያ ከምኡ ስለ ዝኾነ እቶም ወለድና፣ እቲ ሕብረተሰብና፣ እዚ ኩሉ ዓቢ ግደ ጻወት ማለት እዩ። ሕጂ ኣብቲ ገዛና እንታይ እንዳረኣና ዓቢና፣ እንታይ እንዳሰማዕና ዓቢና ኸኣ እስታት ኩሉ ጽልዋ ይገብረልና። ፈቢታሊ እቲ ነፍስና፣ ነፍስየትና ንሕና፣ ኣነ ካብ ነፍሰይ ክወስድ እንድሕር ኮይነ፣ እቲ ኩሉ መሻክል ሽግር ዘሕለፍናዮ፣ ሕጂ ተመሊስካ ክትሪኦ ከለኻ ጠቓምን ጎዳኢን ኣለዎ እንድዩ፣ ግን ብዙሕ ጌጋታት ንገብሮ ነበርና ኸኣ ኣሎ እዩ። ከም ወለዲ ኮይንና መሰለን ንኣብነት፣ ንደቅና ንገብሮ ብዙሕ ጌጋታት ኣሎ። ማዓይ ንፍቲ እዋንቲ ትኽክል ጌርካ ትገብሮ ዘለኻ ይመስለካ። ኣነ ሓንቲ ዘይትርስዓኒ፣ ኣብ ናይ ቆልዑት ኣተዓባብያ እውን ዘኪረያ ነይረ መስለኒ። ኣብ ቤቢ ወሊድካ ኣብዚ ሆስፒታል ቤቢ ይበሃል ኣብዚ ዓዲ፣ ሓደ ሰሙን ወይ ክልተ መዓልቲ ወይ ሰለስተ መዓልቲ ቀደም ከምኡ ነይሩ። ሕጂ እኳ የለን ብዙሕ ዳርጋ፣ እቲ ሽዑ መዓልቲ ዝወጻሉ እውን ኣለዋ። ሕጂ መሳይ ካልኣይቲ ነይራትኒ ማለት እዩ፣ ሓንቲ ስዊድናዊት። ሓደ ቆልዓ ነይርዋ ዝመጽእ ምስ ኣቦኡ፣ ኣነ ኸኣ ክልተ ቆልዑት ነይሮምኒ መስለኒ፣ ክልተ ቆልዑት ነይሮምኒ ወይ ሽዑ የማናቱ ምስ ወለድኩ እየ። ሕጂ ክመጽእ እንከለዉ፣ እቲኦም ናህና ቆልዑት ክመጹ ከለዉ ማለት እዩ፣ ኣቦኦም ሒዝዎም ክመጽእ እንከሎ ክርእየካ፣ ንሕና ሓበሻ እንዲና፣ እቲ ኣተዓባብያና ኣዴታት፣ ንፉዓት ኣዴታት ተባሂልና፣ ጣሃ ዝበሃል ኣሎ። ሕጂ እውን ውጻእ ትብልዎ ዘለኹም ኣበይ ኣሎ ጣሃ ዝበሃል? ተውጽዎ ደሊኹም ዘለኹም። እዚ ጣሃ ሳልሕ እንታይ ይብል ኣሎ? እንታይ ኢልካ ዓሊ? ጣሃ ውጻእ ኣይምልከተካን እዩ። ኦኬ፣ እሞ ጣሃ ክነውጽኦ ዓሊ? ኣላ፣ ማዓ ሰላማ ጣሃ። ኦኬ። ኣውጺናዮ። ዓሊ ወደይ እዚ። ቦነስ ወደይ፣ ናይ ረቢ ወደይ። ዓሊ ዝበልካዮ ተኣዛዝ እዩ። ኻላስ ኣውፂእናዮ። ኣላ መዓ። መዓልቲ ጅምዓት ተሓጒስና ኣለና ንሕና። ቀዳማይ ነገር፣ ያ፣ የበሊ ወስ። ኣይተረድኣንን እንታይ ኢልኪ? ሓሊማ፣ ኦኬ። እቲ ኮመንት ዘይምርኣይ ሪኢኹም እዚ ይጠቕሙ። ኦኬ፣ ምንታይ ነይረ ይነግረኩም ነይረ? ኣብ ሆስፒታል ማለት እዩ። ኣላህ ይዓፊክ። ኣብ ሆስፒታል ይመፁ። ሕጂ እቲኣ ስዊድን፣ እቲ ወዳ፣ ናሃቱ መፂኡ፣ ናሃታ ምግቢ ሸሓኒ ኮፍ ኢሉ ነይሩ። ሕጂ እቲ ቆልዓ እንታይ ኢሉ ክበልዕ ደልዩ፣ ክወስደላ ክበልዐላ ካብቲ ሸሓኒ እያ ደልዩ ማለት እዩ። ናቶ ስቶፕ፣ ጠጠው በል ኢላቶ። እዚ ናተይ ምግቢ እዩ። ንስኻ በሊዕኻ መፂኻ፣ ናትካ ምግቢ ኣብ ገዛ በላዕ፣ ወይ እንድሕር ደይበላዕኻ ኣብ ገዛ ትበልዕ፣ ወይ ከዓ በሊዕኻ ኢኻ፣ እዚ ግን ናተይ ኣይትቐርቦን ኢላቶ። ኣነ ሰንቢደ፣ ብጣዕሚ ገሪምኒ። ንሕና ከምኡ ኣይተማሃርናን። ንሕና ተማሃርና፣ ያዕኒ ካብ ኣፍና ኣውፂና ክንኽልሶም ንዓኣቶም፣ ነዚኦም ደቅና። እንታይ ይመስለካ፣ ከምዚ፣ እስኻ ሕልፊ ኣደ ወይ ድማ ንፍዕቲ ኣደ ኮይኑ ይስምዓካ። ከምኡ ኢና ተማሂርናያ ንሕና፣ ከምኡ ኢና ንርኢ ነርና ማለት እዩ። ኣይትበልዕን ኢላቶ። ኣነ ግን ክመፁ ከለዉ በሊዖም ዶ፣ ሰትዮም ዶ፣ ሂብካዮም ዶ፣ እንኮም ብልዑ፣ ገለ ትውትፈሎም፣ ገለ ብሽኮቲ ትቦም፣ ገለ መግቢ ተልዩ፣ ወላ ናትካ መግቢ ተልዩ ተብልዖም። እዚ እቶም ክልቲኦም ቆልዑት ርኢኹም፣ እቶም ናተይ ቆልዑትን ናታ ቆልዑት፣ ናታ ወዳን ተፈላለየ ትምህርቲ እዮም ዝመሃሩ። ናተይ ኣነ ናይ ባዕለይ ገደብ ገይረ፣ ናይ ባዕለይ ስለ ዘየኽበርኩ፣ ስለ እታ ነብሰይ ዘየኽበርክዋ፣ እታ ነብሰይ ስለ ደይፈተኽዋ፣ ንዓይ ነብሰይ ስለ ደይበልኩ፣ ንሳቶም ከምኡ እዮም ዝመሃሩ። ኩሉ ግዜ ዝገበርካ ትገበርካ ግዴታ ይወስድዎ ማለት እዩ። ግዴታ እንዲ ከም ወላዲ፣ ግን ኣነ እውን ከም ወላዲት ገደብ ኣለኒ። እዚ ግን ኩሉ ግዜ እየ ዝዝክራ። ግን ኣነ እንታይ እየ ክዝክሮ ከለኹ፣ ስብሓንላህ፣ ንሳ ከምኡ ከመይ ገይራ፣ ኣነ ከመይ ገይረ። ደሓር ግን እቲ ኣብቲ ሕብረተሰብ ዘሎ ሲስተም ክትሪኦ እንከለኻ፣ እቲ ናይ ኣተዓባብያ ቆልዓ ክትሪኦ እንከለኻ፣ ስብሓንላህ፣ ለካ ከምዚ ዓይነት ኣተሓሳስባ እውን ኣሎ ትብል ማለት እዩ። ጠቕምን ዘይጠቕምን ክህልዎ ክእል እንድዩ፣ ላኪን ኣብዚ ክንሪኦ እንከለና፣ እስኻ ናይ ባዕልኻ ክተኸብር ኣለካ፣ መታን ካልእ ሰብ ከኽብረልካ፣ ውላድካ ይኹን፣ ሰበይትኻ ትኹን፣ ሰብኣይኪ ይኹን፣ ሓውኻ ይኹን፣ ዘመድካ ይኹን፣ ንኣብነት ገሊኡ ሰብ ሕጂ ንሕና ኣብ እስልምና እስቲእዛን ክትገብር ኣለካ ይብለካ። እንዳ ሰብ ኬድካሲ ኳሕኳሓዮም፣ ኳሕኳሕ ግበር እሞ፣ ኳሕኳሕ ማዕጾ ኳሕኳሓዮ እሞ፣ ተዘይከፊቶምልካ ግን ተመለስ እዩ ዝብል ኣብ እስልምና። ፍጹም ንምንታይ ዘይመለሱለይ፣ ንምንታይ ዘይተቐበሉኒ ኢልካ ዕግርግር ምግባር ኣይፍቀድን እዩ። ወላ ኣብ ገዛ ይሃሉ፣ ወላ ይረኣዩኻ ብመርኣይ ገይሮም፣ እዚኣ ዓይኒ መርኣይ ዘላ ይረኣዩኻ፣ ብዘየግድስ መብቶም እዩ፣ መሰሎም እዩ። ሰብ ኣይቀበሉን እዮም፣ ድሕሪ ክቀበሉ ዘይደልዮም፣ ጋሻ ክቀበሉ እንድሕር ዘይደልዮም። እንኳን ሎሚ እኳ ጠብዓን ሰብ ቴሌፎን ደዊሉ እዩ ቆጸራ ይገብር፣ ግን ቅድሚ ሕጂ ኩሉ ሰብ ሳክት እዩ ዝኸይድ ነይሩ። ሕጂ ሙምኪን ዓቢ ጽልኢ ይለዓል በዚ ከምዚ። ኣብ እስልምና ግን እስኻ መብቲ ኣለካ፣ ማንም ሰብ ዝያራ መጺኡካ እስቲእዛን ገይሩ፣ እስኻ ቴሌፎን ደዊሉልካ ተዘይመለሰካ መብቲ እዩ። ቴሌፎን ንምንታይ ሞባይል እንዳረኣያ ቁጽረይ ዘይመለሰለይ ኢልካ ክንደይ ጽልኢ፣ ክንደይ ሕንፍሽፍሽ ይፍጠር። ገደብና ኣይንፈልጥን ኢና። ኣብ ምንታይ እቲ ገደብና? ኣብ ምንታይ ዝፍቀደና? ኣብ ምንታይ ዘይፍቀደና? ማዓይኑ ብእስልምና ከማን ጠብዓን التمس لأخيك 70 عذرا ይብል። ምስዚ ኩሉ ግን እዝታት ኣዳብ እንድሕር ፈሊጥና፣ ናህና ፐርሰናሊቲን ናይ ካልእ ፐርሰናሊቲን እንድሕር ንሕሉ ኮይንና፣ ጸገም ኣይመጽእን ማለት እዩ። ስለዚ፣ እቲ ነብስኻ ምፍላጥ፣ እቲ ናይ ካልእ ሰብ፣ ክትፈልጥ ትኽእል፣ ነብስኻ ቀዳማይ ነገር ክትፈልጥ ከለኻ፣ ኣነ ኸ እንታይ ይፈቱ፣ እንታይ ይጸልእ፣ ከምቲ ኣነ ዝፈቱ ኸዓ እቲ ካልእ ሰብ ክፈቱ ይኽእል፣ ከምቲ ኣነ ዝጸልኦ ኸዓ ሰብ ክጸልእ ይኽእል ማለት ከኣ የድልየና ማለት እዩ። ስለዚ፣ እቲ ወዲ ሰብ ከኣ ገና ቆልዑት ከለዉ ከኣ ብጣዕሚ እዮም ነብሶም ዝፈትዉ። ስብሓንላህ፣ ዳሕራይ ኢና ነልግሰሎም ንሕና እምበረይ፣ ቆልዑት ኮይኖም ነብሶም ብጣዕሚ እዮም ዝፈትዉ። በቃ ንቐደም መጀመርታ ኣብ ሰንተር ዝገብራ ነብሱ እዩ። ቀዳመይቲ ዝገብራ ማለት እዩ። ምስ ቆልዑት ክጻወት እንከሎ፣ ገለ ነገር ክወሃብ ክደሊ እንከሎ፣ ኩሉ ግዜ፣ ነታ ነብሱ እዩ መጀመርታ ዝግበራ። ንሕና ግን፣ ኣሃ፣ ዓሌታውያን ድዮም ዝዛረቡ ዘለዉ ሎማዓንቲ በናት? ኣሕሪቖምኺ። እዚኦም ሓቢብቲ ኣና፣ እዚኦም ናይ ማንነት ሽግር ዘለዎም፣ እንታይነቶም ዘይፈልጡ ሽግር ክኾኑ ይኽእሉ እዮም። ኣብሽሩ፣ ኣብሽሩ፣ ተባሸሩ። ኦኬ። እንታይ ድዩ መስለኩም? ጣሃ ንጣሃ ሓንቲ ኣይገበረን። እሞ ተጋጊአ ንጣሃ ኣውፅአዮ። ኣይ ጣሃ ሳምሐኒ እሞ ኣይተረድኣንን እኳ። ጣሃ ኣውፅዮ ውፃእ ይብሎ ነይሩ። ብኸምኡ እየ ናይ ጣሃ ምለስዮ። ኦኬ፣ ጣሃ ክመልሶ። ኣይዋ፣ ከመይ ገይረ እየ ክመልሶ እሞ እንቲ ሓሊማ ሕጂ ዳሕራይ ኣትየ ከውፅብሎ እምበረይ ሳምሐኒ በልዎ ጣሃ። በል ሳምሐኒ ጣሃ እሞ ኣነ ጣሃ ኣውፅዮ ዝበለኒ መሲሉኒ ዓሊ። ጠይብ። ኦኬ። ሕጂ እቲ ኖርማል ከም ዝብለኩም ዘለኹ ኣብቲ ተፈጥሮኻሲ ብቆልዑቶም ከለዉ ቆልዑት ከምኡ እዮም ነይሮም። ግን ቀስቀስ እንዳበለ እቲ ነገር ይተርፍ ማለት እዩ። وإلا حب الإنسان لنفسه طبيعي فطرة ረቢ ዝኸለቆ ማለት እዩ። والمتأثر بنور الإيمان يعافى من الاضطرابات النفسية والأمراض ويعطيه سلام الفكر والقلب كما يحفظه سالما في طريق حياته لينمو ويتحقق ذاته። ሕጂ እቲ ሰብ ነብሱ ዝፈቱ፣ መጀመርታ ነብሱ ዘኸብር፣ እዚ ሰብ እዚ ሓታ ካብቲ ናይ ሕማም ሳይኮሎጂ ብዙሕ ሕማማት ክመጽእ ዝኽእል ነፍስየን ወዲ ሰብ ብዙሕ ነገር ኣብ ጸገም ክበጽሕ ዝኽእል እሱታት ካብኡታት ይዕገት ማለት እዩ። ምኽንያቱ ንሕና ወላሂ ገለ ነገር ክባላሾ ከሎ ኣብቲ ሓንጎልና ወላሂ ልዓዚም ካታስትሮፊ ዝኸውን። ሓንቲ ነገር ኸለል ክትፍጠር እንከላ ረኣይዎም እዞም ናይ ዓቕሊ ናይ ሕማም ናይ ጸገም ጭንቀት ዘለዎም ሰባት ኣብ ሆስፒታላት ኣብ ዝተፈላለዩ ኩነታት ክትርእይዎ ከለኹም ሱብሓንላህ ረቢ ይሰለመና ኢኻ ትብል። ለኣኖ ሓንቲ ንእሽተይ ነገር ምብልሻው ወይ ሓንቲ ዲፕረስ ምዃን ወይ ነብስኻ ምጽላእ ወይ ንኣብነት ሰብ ኩሉ ግዜ ዘናእሰካ እንድሕር ኣሎ ኮይኑ፣ እዚ ምንኣስ ንማንም ሰብ ምንኣስ ጽቡቕ ኣይኮነን። ንሕና ቀሊል ይመስለና፣ ከም ድላይና ንጻረፍ፣ ከም ድላይና ሰብ ነናእስ። ወላሂ ልዓዚም ሕማቕ ሕማቕ ጠባያት እዩ እዚ። ኣብ ሓደ ሕብረተሰብ ክንደይ ሕማማት ዝፈጥር እዩ። ወላ እኳ ንሕና ሓደ ሓደ ግዜ ንሕና ከም ሓበሻ እኳ ብጣዕሚ ቆርበትና ረጒድ እየ ዝብሎ፣ ያዕኒ ብዙሕ ሽግር ግዲ ዘሕሊፍና ኮይንና ዓቢናሲ ዝመጸ ተመጸሲ ንኽእሎ ኢና ንብል። ግን ንኽእሎ ንብል ደኣ እምበረይ ኣብቲ ጠባያትና ከዓ ብዙሕ ነገር ክፍጠር ይኽእል እዩ። ኣናላይዝ ስለ ዘይንገብር ኢና፣ ስለ ዘይነወዳድሮ ምስቲ ካልእ ኢና እምበር ብዙሕ ነገር ጸገማት ክመጸና ይኽእል እዩ። ሕጂ ኣብቲ ናህና ሕብረተሰባት ዝግበርን ኣብ ካልእ ክትሪኦ ከለኻ ፍልልይ ኣለዎ። ስለዚ እቲ ነብስኻ ምፍታው ካብ መጀመርታ ረቢ ዝፈጠሮ እዩ። ቆልዑት ከምኡ እንድሕር ኣለዮም ኮይኖም፣ እቲ ኣፈጣጥሮኦም ወይ ድማ እቲ ጠባዮም ካብ መጠን ንላዕሊ ተኾይና ደኣ ክንእድቦም ኣለና እምበር ነብሶም ከይፈትዉ፣ ሕማቕ ነብስኻ ምፍታው ወይ ገለ ከምስታት ክንብሎም የብልናን። ለኣኑ ሓደ ካብቲ ወዲ ሰብ ክገብሮ ዝግብኦ እዩ። ነብሱ ክፈትዋ ኣለዎ፣ ነብሱ ከኽብር ኣለዎ፣ ነብሱ ክፈልጣ ኣለዎ። እንታይ ዓይነት ሰብ እየ ኣነ እዚኣ፣ እንታይ እዩ ደስ ዝብለኒ፣ እንታይ እዩ ደስ ዘይብለኒ ኢልና፣ እሱ ምስ ፈለጥና ከዓ ዳሕራይ ናብ ምንታይ ንኣቱ? ከመይ ጌርካ ኢኻ ነብስኻ ትፈትዋ? መጀመርታ ሕጂ ሸኽስያኻ ክትፈልጥ ኣለካ። እዚኣ ነጥቢ ከልዕላ ዝደለኹ ማለት እዩ። ሸኽስያኻ ምፍላጥ ማለት መንነትካ፣ ያዕኒ ከም ሰብ መጠንሲ እንታይ ዓይነት ሰብ ኢኻ፣ እንታይ ነውዕየ ምን ናስ። ለኣኑ ኩላትና ሓታ እቲ እንታይ እዩ ሽሙና ንፍርመሉ ከማነይ እቲ ናይ በሰማትና ከማን ሓደ ኣይኮነን። ስብሓንላህ፣ ኩሉ ሰብሲ፣ ኩሉ እስኻ፣ ኣነ፣ እስኻ፣ ኩሉ ሲ ዩኒክ፣ ያዕኒ ፍልይ ዝበልና ተፈጥሮ ኢና። ፍልይ ዝበልካ ኢኻ፣ በቃ ካብ ንማንም ኣይትመስልን። ረቢ ንዓኻ ስፔሻል ገይሩ ፈጢሩካ። ስለዚ ኣነ ከም ኣነ እንታይ ዓይነት ሰብ እየ፣ እንታይ ካፓሲቲ ኣለኒ፣ እንታይ ክእለት ኣለኒ፣ ኣብ ምንታይ እዩ ጠንካራ ጎነይ፣ ኣብ ምንታይ እዩ ሰነፍ ጎነይ፣ ኣብ ምንታይ ከመሓይሽ ኣለኒ ዝብል ዓላማ ኩሉ ግዜ ክንገብር ኣለና። ስቕ ኢልና ኖርማል ከምቲ ገሊኡ ሰብ ከ እንታይ ይብለና መስለኩም? ካብ ብቆልዑት ከለና ይዝከረኒ፣ ቆልዓ ኮይነ ኣነ፣ ባረከላ ፊኩም፣ ጀዛኩምላ ኸይር። ቆልዓ ኮይነ ደይርስዓኒ ቃላት ኣሎ ኣብ ህይወተይ፣ ብጽቡቕን ብሕማቕን ማለት እዩ። ኣብነት ኣነ ሓንቲ ጓል ስለ ዝነበርኩ፣ ኩሎም ኣወዳት ኣሕዋተይ ስለ ዝነበሩ፣ ኣላህ የርሓሙ፣ እቲ ዓቢ በኹሪ ሓወይ እንታይ ይብል ነይሩ? እዚኣ እኳ ሓንቲ ሓፍትና፣ ሓንቲ ጓል ሓፍትና እዚኣ፣ ያዕኒ ጽቡቕ ጌርና ክንሕዛ ኣለና ይብል ነይሩ ማለት እዩ። ይሰምዖ ነይረ ከምኡ ክብለኒ ከሎ፣ ክንሕንቀቓ ኣለና ይብል ማለት እዩ። ኣላህ የርሓሙ። ጠብዓን ኣነ ብንእሽተይ ካብ ጓል 10 ዓመት ስለ ዝወፀኹ፣ ንሱ ኣብ ዓዲ ተሪፉ ማለት እዩ። ኣነ ናብ ስደት ከይደ ወፅየ። ላኪን እተን ምስኡ ተቐመጥክዎን ዓመታት ግን ሓላፍነት ናተይ ወሲዱ ከም ኣቦ ዝገብሮ ዝነበረ ስጋብ ሕጂ ኣይርስዓሉን። ያኒ ብጣዕሚ ረስፔክት ነይርዎ። ወላ ዓባይ ኮይነ ከማነይ፣ ኣላሁመ ኣሚን ጀሚዓን፣ ዓባይ ኮይነ ከማነይ፣ እሱ ቦኽሪ ናይ ገዛና ኮይኑ፣ ኣነ ካብቶም መጠረሽታ ዳርጋ ኮይነ፣ ዝነበሩ ክብረት፣ ነቲ ሓሳብ ዘምፅኦ፣ ናተይ ኣይዲዮሎጂ፣ ነቲ ዝገብሮ፣ ብጣዕሚ እዩ ዝገርመኩም። ያኒ ኣነ ንባዕለይ እሱ ብጣዕሚ ኣይድፈርን እዩ። ሸኽስያ ናሃቱ፣ ካልስ ኣይድፈርን እዩ። ማንም ኣይደፍሮን እዩ፣ ስብሓንላህ። ላኪን ነይሩ መዋቅፍ ዝሓለፈ፣ ኣነ ክገብሮ እየ ተይለ፣ እሱ ይብለኒ፣ ኣነ ኣወዳት ኣሕዋተይ እኳ ግበሩ ኢለዮም ይሰምዑኒ፣ ንስኺ ግን ኣይትሰምዕንን። እንድሕር ክገብሮ እየ ኢለ ኣነ ክገብሮ እየ፣ በቃ፣ ኸላስ። ሕጂ ከእምኖ ይፍትን ማለት እዩ። ላኪን፣ ብጣዕሚ ረሒም፣ ራሕማ ዝነበሮ፣ ወላዲ ማለት እዩ። ንዓይ ከም ወላዲ እዩ ነይሩ፣ ኣላህ የርሓሙ ወየሕስን ኢለ። ረቢ ንጀና ይበሎ፣ ኣላሁመ ኣሚን። ወኩል ኣምዋት ልሙስሊሚን። እዚ ኣይርሳዕን እዩ፣ ኣይርሳዕን እዩ። ያኒ እዛ ቃላት ዝብሎ ዝነበረ ኩሉ ግዜ ዘለኣለም ትዝክሮ፣ ክትዝክሮ ከለኻ ብመሓባን ብፍቕሪ ትዝክሮ ማለት እዩ። ኣብቲ ሕብረተሰብ ንሱ ከኣ በርዶ ኣብቲ ፋሚሊ ከኣ ካልእ ሰብ ከኣ ቆልዓ ኾንካ ብጣዕሚ ሕማቕ ዘረባ፣ በቃ ሕማቕ። ያኒ ከምዚ ክምስሉ ከለዉ ካብያ እንታይ እዩ ዝበሃል? ካብያ ስምብራት ዘረባ፣ ስምብራት መውቃዕቲ ይሓይሽ ገለ ዝበሃል ምስላ ምሽ ኣሎ። መውቃዕቲ ይርሳዕ እዩ። ተሃሪምካ ምናልባት ትርስዖ። ሕማቕ ዘረባ ግን ዝዓቢ ቆልዓ ኣይጽላእኻ ከማን ይበሃል። ዝጸልኣካ ቆልዓ ሕማቕ ዘረባ ክዛረበካ ከሎ ሓደ ዓቢ ንስኻ ከምዚ ኢኻ፣ ንስኻ ከምዚ ኢኻ ደይኮንካ። ሕጂ ኩሉ ግዜ እቲ ዘረባ ይመጸካ እዩ። ኣነ ከምኡ ማለት ድየ? ንኣብነት ኩፉእ ኢኻ ተይሉካ ወይ ንሓንቲ ቆልዓ መልክዕካ ሕማቕ እዩ እንድሕር ትብሎ ኮንካ ወይ ኣንታ ባርያ ንስኻ ደኣ ጠቃር እንዲኻ ኣንታ ገለ ትብሎ እንድሕር ኮንካ ብቆልዓ ብንእሽትኡ ቆልዓ ያኒ ረቢ ያኒ ዘከረሞ በኒ ኣደም ፍጹም ከምኡ ጌርና ኢሃና ክንገብር የብልናን። ክንሕስር ወዲ ሰብ መሕሰርቲ ክንከውን የብልናን። ብንምን ተኣምር ኣነ እዚኦም ኣብ ሶሻል ሜድያ ወፂኦም ዝዛረቡ ብዛዕባ ብዙሕ ነገር፣ ብዛዕባ ብዙሕ ናይ ብዙሕ ውልቀ ሰባት ይኹኑ ወላ ሃገራት ይኹኑ ሲ ወላሂ ልዓዚም ያኒ ካብ ድኻ ይቆርፀካ ክትሰምዖ ከለኻ። ያኒ እንታይ ዓይነት ሰባት እዮም እዚኦም? እምበርከ ሰብ ድዮም? እዚኦም ሸያጤን እዮም እምበር ሙስተሒል ሰብ ይኾኑ ትብል ኢኻ ማለት እዩ። ለኣኑ ሰብ ደይብሎ ዘረባ እዮም ዝዛረቡ። ሙስተሒል ከመይ ገይሩ እዚ ኣይድያ እዚ መፂኡሎም ትብል? ከመይ ገይሩ ከምዚ ዓይነት ዘረባ ብመዓስ ይሰምዕ ነይረ? ሓንቲ ትዛረብ ሲ ኡቅሲም ቢላህ ኣነ ኢለ ገሪሙኒ። ማዕቁል ሰብ ኣለዉ እሞ ኣብ ሓበሻ ከኣ ከምዚ ኣደበኛ እዩ። መብዛሕትኡ ግዜ ሲ ሓበሻ ሲ ብኣደብ ተማሂሩ ብእሕትራም ሰብ የኸብር ከምኡ እዩ መብዛሕትኡ ግዜ፣ ንሕና ንፈልጦ ማለት እዩ። ናይ ሕጂ ጀነሬሽን ድዮም ዋላ እንታይ እዮም ናይ ዝመፁ እዚኦም ሰብ ድዮም ዋላ እንታይ ትዛረቦ ዝነበረት ዘረባታት ኣነ ኣይኣመንኩን ከምዚ ዓይነት ዘሎ ኢለ በቃ። እንታይ ስለ ዝኾነ እዩ ማዕረ ከም ዝዛረብ ዘሎ ሰብ እዚ? ሙስተሒል ጥዕና ዘለዎ ሰብ ክኸውን ኣይክእልን እዩ። ረቢ ውሽጡ ፅሩይ ዝገበሮ ዘበሎ፣ ኣኪድ ናይ ሳይኮ ሽግር ኣለዎ ወይ ድማ ኣተዓባብያ ድዩ ተበላሽዩ ወይ ድማ፣ ንጠቕሚ ድዩ ዝገብሮ ዘሎ ንቢዝነስ ነዚ ዩቱብ መከረኛ ዩቱብ ገንዘብ ተባሂሉ ንገንዘብ ተባሂሉ ዘይግበር ነገር የለን፣ ዘይበሃል ነገር የለን። ያኒ ቅየም የለ፣ ወላ ዲን የለ፣ ወላ ኣኽላቅ የለ። ዓሻን ቁርብትለይ መላሊም ገንዘብ ክመፀካ እንታይ ክገብረልካ? ያኒ እንታይ ኸ ክተስተፊድ ካብተን ገንዘብ? ኣስለን ሓራም ገንዘብ እዩ። ለኣኑ ሰብ ኣባሊዕኻ ወይ ሕማቕ ብሰብ ተፃሪፍካ ዝመፅእ ገንዘብ ሓራም ገንዘብ እዩ። ሙስተሒል ፅቡቕ ነገር የምፀአልካ ማለት እዩ። ፈሕጂስ እዚኦም ዓይነት ሰባት እዚኦም ሲ እንታይ ነፍስያት ኣለዎም? እንታይ እዩ ነፍስኦም? እንታይ እዩ ውሽጦም? ውሽጦም ትኽክል ክኸውን ኣይክእልን እዩ። ያኒ 24 ሰዓ ደቂሶም ተሲኦም ሲ ፅባሕ ንግሆ እንታይ ሕማቕ ክንዛረብ እሞ ንኢ መታን ሰብ ክመፀና ክሰምዐና ኢሎም ዘብሉ እንድሕር ኮይኖም ሲ ገሊኦም ሓታ ሰብ ከማን ረኣይ የብሎም ዝገርመኩም። ያኒ ሰብ ዝሪኦም የለን። ኣልሓምዱሊላህ እንኳዕ ሰብ ብዙሕ ከማን ኣይሃለዎም ትብል። ግን፣ እቲ ዝዛረብዎ ዘረባ መርዚ በቃ ስሚ። ተመን ንምንታይ ይፅላእ? ተመን መርዚ ስለ ዘለዎ እዩ። መርዛም ስለ ዝኾነ። ፖለቲከኛታት ሁማኒቲ የብሎምን። እሞ ፖለቲከኛታት ሁማኒቲ እንድሕር ዘይብሎም ኮይኑ ኣስለን ፖለቲከኛታት ክኾኑ ኣይግብኦምን እዩ። ኣነ ዝፈልጦ ፖለቲሻን ዝኸውን ዝበሃል በዚ ምዕቡል ኣተሓሳስባ ሓደ ፖለቲሻን ዝበሃል ናይ ህዝቢ ናይ መሰል ጉዳይ ዝግደስ ሰብ ማለት እዩ። ሰብ ክሓልፈሉን ክርህወሉን፣ ኣብ ፅቡቅ ክበፅሕን ነፃነት ክረክብን፣ ክጥዕሞን ክምእምኦን ዝደሊ ሰብ ክኸውን ኣለዎ። ወኢላ እንታይ እዩ ደኣ ፖለቲሻን ዘብሎ ማለት እዩ? ፖለቲሻን ተባሃለ እኮ ወላ እኳ ናይ መሪሕነት ስራሕ ይኹን ደኣ እምበረይ ቀንዲ ኣብቲ መሪሕነት ስራሕ፣ ተገዳስነቱ ብውሽጡ ዝክኸውን ዝግብኦ፣ ወላ እኳ እቲ ዝኸፍአ ፖለቲሻን ተባህለ ናይ ግድን ንህዝቢ ኢሉ እዩ ዝትስእ። ንህዝቢ ኢሉ ዝትስእ ከዓኒ ናይ ግድን ራሕማ ክህልዎ ኣለዎ። ጠብዓን ናይ ግድን ኣይኮነን ኩሉ ግዜ ኣለዉ ራሕማ ዘይብሎም። መጀመርታ ራሕማ የርእዩኻ፣ ድሕሪኡ ከዓኒ ካልእ የርእዩኻ። ግን ንሕና ናይ ፖለቲካ ኣይኮንና ንዛረብ ዘለና። ብርግጽ ግን ናይ ወዲ ሰባት ዓይነት እንዲና ንዛረብ ዘለና። ግን ብዝኾነ ይኹን ሲ ወዲ ሰብ ኣብ ዝተቐመጠ ይቀመጥ። ሼኽ ድዩ፣ ዓልም ድዩ፣ ፖለቲሻን ድዩ፣ መራሒ ድዩ፣ ሓላፊ ድዩ፣ ሰብ እኳ እዩ። ሰብ እዩ። ውሽጡ እንታይ ውሽጡ ሓዚሉ ይኸይድ ኣሎ እዩ እቲ ቀንዲ ክንርኢ ዘለና። ስለዚ ንሕና ንባዕልና ከዓኒ እንታይ ዓይነት ሰባት ኢና ክንፈልጥ ኣለና። ምክንያቱ እቲ ዝመጽእ ሰብ እውን እንታይ ዓይነት ሰብ ምዃኑ ካባና እዩ ዝወጽእ። መዓዝ እዚኦም ፖለቲሻን እኮ ካብ ሰማይ ኣይመጹናን እዮም። ካብ መሬት ካባና ካብቲ ውሽጥና ዝወጹ ሰባት እዮም። ስለዚ እሳቶም ጥዑያት ተዘይኮይኖም ንሕና እውን ጥዑያት ከም ዘይኮንና ርግጸኛታት ክንከውን ኣለና። ንሕና እውን ጥቁዋት ኣይኮንናን። ንዓኣቶም ደኣ ንጸግዐሉ እምበር ካባና ካብ ነብስና ንጀምር። ንሕና ሰብ ፈተውቲ፣ ሰብ መኽበርቲ ተንኸውን፣ ናይ መንነት ሰብ ሓለውቲ ተንኸውን፣ እቲ ዝመጽእ እውን ከምኡ ምኾነ ነይሩ። ግን ብጣዕሚ መጻወቲ ኮይኑ። ስለዚ እቲ ነብስኻ ምፍታው ማለት እዩ። ረብል ዓለሚን ኖርማል ተፈጥሮ ዝገበሮ እዩ። ግን ኣብ ቦቦትኡ ክኸውን ኣለዎ። ነዚ ከኣ ጠብዓን ዲፕሊ ኣቲና እንደገና ክንዘራረበሉ ኢና። 40 ደቂቕ ጌርና ሕጽር ዝበለ ደርደሻ እያ ተሓሲባ ነይራ። ጣሃ ኣውጺኤካ ሳምሐኒ። ክመልሰካ እየ። እንድሕር ንጣሃ ምለስዮ ኢልኩም እስከ ጸሓፉለይ፣ እሱ እንድሕር ኮይኑ። ብኸምዚ እዩ ዝመስል። ኣቲኹም ጉግል ጌርኩም ብእንግሊዝ ትኽእሉ ሰባት፣ እንታይ እዩ ዝብል ሸኽስያኻ ወይ ድማ ማዕሪፈት ሸኽስየቲ፣ ወይ ድማ ሓንቲ እቲ ናሃቱ ብዓረብኛ፣ ጃስም ምን እዩ ዝበሃል? ጃስም ዋህባ እንድዩ? ጃስም እንታይ እዩ ዝነበረ ሽሙ? ከምፅኣልኩም እየ። ጃስም ክፅሕፈልኩም እየ፣ ኣብቲ ታሕቲ ክገድፈልኩም እየ። እቲ ናሃቱ ሊንክ ናይቲ ሕቶን መልስን እሱ ኣቲኹም ፍለጡ እሞኒ እንታይ ዓይነት ፐርሰናሊቲ ከም ምዃንኩም ከዓ ንገሩኒ ኢኹም። ኣነ ካብቶም ምዕማርይን እዮም ኢሎም ኣለዉ። እቶም ካልኦት ሸኽስያታት እንታይ ዓይነት ከም ምዃኖም ጋና ኣየንበብክዎን ዘለኹ። እስከ ጽልኢ ምሂሮምና መራሕትና ንሶም እንድዮም ወላ ገለ ሽዩኽ ኣቕሽሽቲ፣ ኩሎም ሕማቕ ገይሮም ይመርሑና። ካብኦም ኢና ተፈጢርና። ትርሓስ። ኦኬ። መቸም እሞ ንሕና፣ ኦኬ፣ ከምኡ እዮም። ምሽ ቴሌፎን ተደዊላ ማለሽ እሞ፣ ሕጂ ንሕና ኣብቲ ዝፈለጥናሉ መዓልቲ ከዓ ክንቅየር ኣለና። በቃ ኣይንቀበሎ። ንሳቶም ሕጂ፣ ኦኬ። ስለዚ፣ ትርሓስ ማለት ካብቲ ዝፈለጥናዮ መዓልቲ ንሕና ክንቅየር ኣለና። ኦኬ፣ እሳቶም ሕማቕ ዝብልዎ ዘረባታት ከዓ ክንቅበሎ የብልናን። ንሕና እኮ ብዙሕ ግዜ ምስቲ ነንጨብጭብ፣ ምስቲ ነንጨብጭብ፣ ምስቲ ንቕበል፣ ምስቲ ገለ ንገብር። ሕጂ እቲ ናትካ ናይ ፐርሰናሊቲኻ ምፍላጥ ዘድልየካ እሱ እዩ። ኣነስ እንታይ ዓይነት ሰብ እየ? ይነግረካ እዩ። ምክንያቱ ሓቂ ትፈቱ ሰብ ትኾንካ፣ እንድሕር እቲ ዘሕርቐካ ነገራት እንታይ ምዃኑ፣ እቲ ዘሐጉሰካ እንታይ ምዃኑ፣ እንታይ እዩ ዓላማ ናትካ፣ እንታይ ድልየት ኣለካ፣ ኣብ ምንታይ ክትበጽሕ ትደሊ፣ ኩሉ ብዛዕባ እዚ ኩሉ ይገልጸልካ ማለት እዩ። ሕጂ እቲ ናትካ ዊክ ሳይድ ከኣ ንኢ ዝገልጸልካ ከኣ ብኸመይ ጌርካ ክተመሓይሾ ከኣ ሓሳብ እውን ይበካ እዩ። ስለዚ እቲ ቀንዲ መጀመርታ ክንገብሮ ዘለና፣ 10 ኣኺላትና ክገድፈኩም እየ። መጀመርታ ክንገብሮ ዘለና ንሕና ናይ ባዕልና ፐርሰናሊቲ ንፍለጥ። እቲ ካልኣይ ስቴፕ ዝመጽእ ከኣ ፐርሰናሊቲ ናህና ወይ መንነትና ንፍተው። ንሕና ባዕልና ነብስና እንድሕር ፈቲና ኢና ካልእ ሰብ ክፈትወና ዝኽእል፣ ከኽብረና ዝኽእል። ንዕኡ ክንፈቱ ከ እንታይ እንታይ ክንገብር ኣለና ኣብቲ ካልእ መደባት ክንቅጽሎ ኢና ማለት እዩ። ተስፋ ይገብር እዚ ኣይድያ ደስ ኢልኩም ክኸውን። ምክንያቱ ኩሉ ማለት ሲ ኩሉ ዕልሚ እዩ። ኣለኹም ዶ? መሰንጀር ደውሉለይ ከይብለኩም ኣይትኾነ። You really good advice. Thank you. Okay. You still have like our mothers. Okay. የቐንየለይ። ኣነ ከም ኣዴታትኩም ትርእዩኒ ብጣዕሚ እዩ ደስ ዝብለኒ። ኣደ ማለት እኮ ዓቢ ነገር እዩ። ብሕልፊ ኣንቱም ሸባብ፣ ኣዴታት ኩሉ ግዜ ንጽቡቕ ስለ ዝምነያልካ፣ ቁም ነገር ክትከውን ስለ ዝደልያልካ። ኣብሽሪ ኡስታዝ ሰዓድ፣ ባረከላ ፊኩም፣ ጀዛኩምላ ኸይር። ያ፣ እቲ ካልእ መደባትና እውን ክቕጽል እዩ ከም ዘለዎ። ስለዚ ነዚ መደብ እዚ ከኣ ንኸመሓየሽ ከኣ ኩሉ ግዜ ሓሳብኩምን ርእይቶኹምን እንታይ እዩ ዝበሃል? ኣይትቆጥቡ። ኣለና ኣብሽሪ ጀና ተበሽራ፣ ኣይትቆጥቡ። ኣነ እኳ ገሪምኒ ዘሎ ሲ ኡስታዝ ኣብ መወዳእታ እየ መፂአ። ኦኬ፣ መን ነጅዋ ኢብራሂም መፂአ። ሃ ሓቢበቲ። መስለኒ። እወ፣ ኣብቲ መወዳእታ ሓቢብቲ መፂኺ። ተመሊስኪ ኣቲኺ ክትርእያ ተስፋ ይገብር፣ ክትሰምዕያ። ራእያ ኣኺ ኩላታ ታእሽሙ እሞኒ። እንታይ እየ ክብለኩም ኢለ? ናሃትኪ ከንብብ ሲ እቲኣ ሓሳብ ኣቢለያ። ኦኬ። ባረከላ ፊኩም ጀሚዓን። እወ፣ እንታይ መስለኩም? እወ፣ ናይዚኣ ሰበይቲ እባ ዘይነገርኩኹም፣ እቲ ዘንበብክዎ ናሃታ ማለት እዩ። ዓቢዳ ሙኣየድ እያ ትበሃል። ዓቢዳ ሙኣየድ እንድያ ትበሃል። ማሻ ኣላህ ዓለይሃ። ኣነ ሰሚዐላ ኣይፈልጥን፣ ጓል ሶርያ እያ። ንመን መስለኩም? ጠንጣዊ ዝበሃል ዓለም ብጣዕሚ ዝፈትዎ ኣነ ጠንጣዊ። መሓዛይ ኣላ፣ ኩሉ ግዜ ኩሉ ይነግረኩም እየ ከማነይ። እንታይ ትብለኒ፣ ንስኺ ከም ጠንጣዊ ኢኺ። ካብትን ናብትን ናብትን ትወስድና ጠንጣዊ ከምኡ እዩ ነይሩ። ብዛዕባ ሓደ ነገር ይዛረበካ፣ ናብቲ ሓደ ይኣቱ፣ ናብቲ ሓደ ይኣቱ፣ ናብ ኩሉ፣ ያዕኒ፣ ኣርክብ፣ ኣርክብ፣ ኣርክብ ኩሉ የብለልካ። ሕጂስ ኩሉ ግዜ ስኽ ትዘክርኒ ትብለኒ ማለት እዩ። ኣነ እኳ ወሪዱኒ ካብ ናይ ጠንጣዊ ዕልሚ ካበይ የምፅኤ ወሪዱኒ ተማሃሪት እየ። ግን ዝኾነ ኮይኑ እዚኣ ጓል፣ እዚኣ ሰበይቲ ኣይፈልጣን እየ ነይረ። ለካ ንዕኡ እንታይ እያ? ጓል ጓሉ እያ። ያዕኒ ኣባሓጓ እዩ፣ በዲ ኣባሓጓ እዩ። ጠንጣዊ ዓለም ወዲ ሶርያ እዩ። ብጣዕሚ ብዙሕ ዕልሚ ዝነበሮ ብእስልምና፣ ብጣዕሚ ተፈታዊ ዳዕዋ ዝገብር፣ ረመዳን፣ ረመዳን